كابزو خونه جزين دحر مصام دي يخبرن نلو بقى بافك زنطل يبلكي كتت يبلل بقى حما انصبو النجا اي فرحكن كسن ايلو حاسي ويفلطن نزي دما كل جزي تنابعي بقى صبو سمعتي سمعكن فقرو تدليو يلخي كن سمعتكي كيرس لزي كبر زودا بطرات اروخناتاتي اتوكي كفليو دما تتفلخو دما ززيك غاغي يخون سمعتي تصححي تخونكوكا كم زي مسألة حتوتات بأمراقي في الطارو اتودون كم دلايو نازنت ألا نانا شوا كبرونا قنسة كم دلايو من باري جمر سلازي زوم مغنيتات لو ما عندك نقرأكي اتودي نمنتاي وزبو الدرجة زبصحو خمزلو نمنتاي نعقاك خمزلو فقرو نمنتاي خمس قودلة تمال زلم منك زنابرة زي مسل كوينو زلو كاي سلاز تفت أرأيو زبل كان رأي إناكس عمود أتا حابير كنا نتصنحا سناي مكتتال كفت فلما نجمر دق سبات زخبرونا نزنعقونان بعلنا مريتنا بالنريقوم ባህርዩ ንከኽብረክ ዝገብር ጽቡቕ ዝኾነ ባህሪ ተርእኽዩ ከኽብረክ እዩ ንክትነዓቕ ዘገድዶ ወይ ኣብዚ ደረጃ ዝንክበጽሕ ዝገብሩ ባህሪ ተርእኽዩ እውን ክንዕቐክ እዩ ክንዕቐክን ከኽብረክን ናት መጻምድኺ ስርዓትን ባለጌነትን ዘይኾነሲ ናይ ባዕልኺ ባዕልኺ ተርእዩ ነጸብራቕ እዩ ስለዚ ኣብ ትወዲ ዘይኾንና ክንሰርሕሲ ኣብ ባዕልኺ ኢና تقرم يوم زقبقى كنغرات لو ما عندك نعللينا مجمريا ننبسخ واقع ما هبدو بيلكلاخي واترو زدولي نجار كزاربك خلو فتفلما كم زخم زندو نقباري لو وسانو كزاربك خلو وشتقي حداقي ولا نابلك اي واتسأكن ازي تاي خمز دفافك زلو ولا نشتن بلج تايز بلكن زلو فقرو ناس لزسعرنا مبزحتيو كزي نوشتنا الدافنينا نبلو يعني ستوس سنة سمعت كل كحتة بلنا تسمعنا نزا سمعت زيادة فينك تحلفيا بقى كم زي رأخيات صائل كم محلاف لميدك يا أخي ودون إزوم مقوام نايب على حسب زي مقلهات بقى واترو إشي تبلقوالين استيتك راهبو خلو اتزقب بقى فالو يهبوانيو بقى كم تنسات تحاسبو فقرس لزلو وأيو سلازدليت إنيو أيخونا نزبل إزيا كبري بالله النابل إذا حسب كابو دحريو كم دلاي مقبار سلازلامدا نسخوون سلازفقد كله بقى بتاز فقط كله من قدي ناقننا النخبدة رزنت نقرات هابل عليه خنا دربن كخيدي قبرو كابز إذا جمر بزنتال لنفس خواقا عند حد عزيهب كايو خينكا ود تبعتاي ون واقا يهبكا بقى بعد خبز المدكيو لك تودون نوحا زي خيد قال ايدما كل زهابك نقر مقبال لميد كلخي اما جمريا نعقد كاريك خلو كزارفك خلو كزنتلك خلو تقاقد اخوني صباح تستخخلو اخوني نشو كي أرمو بعلخنا أرم كما قبال جميركي بدحريو اتوم قدات ناقننو كخدو خلو دما كتعرفكي كزنتلكي كحسركي إيفن مسكالوت أوالد ركب كمزلو ومزرع مسجمرة دما كي تسأنيو بمفرح السقمة بألميدكي زقبأكي يخوان كنت أقباليو بكا تودي زداليو زهابكي يمتنكي إلو زقربالك نقر بمولو آمين يفتي إلكما قبال جميرك اللخي إذا نقر زدما بكا بوبيلو نخاقننو እቲ ጉዳይ ንከቕጽለሉ ልዕልመት እንዕቐት ንክህልዎ እዚኣ ርካሽ ያይሉ ንክሓስብ ቃምድላይ ንክኸውን ፈቒድ ክሎ በር ኸፊት ክሎ ሓደ ግዜ ሰባት ክቐርቡ ልኸለዉ ዋላ ኢቨን ፍቕሮም ዝገልጽሉ መንገዲ ኳሲ ኣይግብአንን ኢልካ ኖ እዚ ካልኣይ መዓልቲ ከይትገብር ከምዚ ዓይነት ዘረባ ከይትዛረበኒ ኢለን ዘጠንቀቓ ደቂ ኣንስትዮ መዓት እየን ብዙሓት እየን ሕማቕ ዝገበርዎን መሲሉ ክስምዐን ከሎ ኢቨን ውህብቶ እኳ ናተዋህባሲ ኣይግብአንን ኢለን ድሕርዳእ ሓሲበን እትወዲ ክመሃር ገይረን ካልኣይ መዓልቲ ከይደግማ ዘጠንቀቓ ዓይነት ደቂ ኣንስትዮ ኣለዋ እየን ከምዚ ዓይነት ንነብሳ ዋጋ ትህብ ጓል ኣንስተይቲ እንተኾይና እቲ ወዲ እውን ብጣዕሚ ዘኽብራት ዝደለየቶ ነገር ይግብአኒ እዩ ኢላ ዘምህረቶ ነገር እዩ ዝገብረላ ገለገለለኽን ደቂ ኣንስትዮ ግን በቃ ጥራሕ ካብ ጎንና ኣይርሓቕ ትወዲ ብቻ ምሳይ ሓቢሩ ይምበር በቃ ገዲፍኒ ጥራሕ ይኸድ ዋላ ኣይንፈላለ ኩሉ ነገር ክቕበል እዩ ካብ ዘፍቀርክዎ ወዲ ይኹን እምበር ዕረውን ጥዕሚ እናበልኩ ክሰቲ እናበልኪ ምስ ትወዲ ዘለክ ርክብ ጥራሕ ፕሮቴክት ትገብሪ ንሱ ከመይ ትሪት ትገብረክ ግን ፍጹም ኣይተስተውዕልን ሓቢርካ ክቕፅል ጥራሕ ኢኻ ትደሊ ስለዚ ዝመንገዲ ዝውን ተልሚድክዮ ወዲ በቃ ከም ድላዩ እዩ ዝብለክን ንፍቕረኙ ኣይኮነን እንታ ብዙሕ ነገር ዝረኣየትሉ ጓል ኣንስተይቲ ኣይኮነን ንተራ ጓል ኣንስተይቲ እኳ ዘይገብሮ ሎማዓንቲ ንዝረኸባ ጓል ኣንስተይቲ እኳ ዘይዛረቡ ንዓኺ ግን ብሕሱም ልምዲ እንክዛረበኪ እዩ ዘገድዶ ስለዚ ዝባህሪ ዝንክውነና ይትግበር እዩ
ሳልሳይ ድማ ሲሪየስ ኮይንክ ክኾሪኻ ይትፈልጥን እዚ ስኢሉ ጭርዕ መሪዕኒ ከነህፃን ኩራ ይኹርሞ መጠበር ኢልካ ከረሜላ ኣምፂኻ ክትቦ ከለኻ ምልስ ዝብሎ ዓይነት ኩራ ኣሎ ምሽ እዚ ኩራ ዘልሚድክ የለኺ ገለገለ ደቂ ኣንስትዮ ወይ ስቂልክን ዓሪፍክን ኣይትነብራ ወይ ድማ ክትኩርያ ትኮንክን እውን ሲሪየስ ዝኾነ ኩራ ይትኩርያ በቃ ጎላጎል እቲ ወዲ ኩሉ ነገር ንክለምዶ ይኹን ትገብሮ ትፈልጣ ይኹን ወዲ ሰውነትና መርዙ እውን ከም ዝለምድ ኩሉ ነገር ይልመድ እዩ ብኽያትኪ ሰሓቅኪ ሓዘንኪ ኩሉ ነገር ኺለምዶ ትወዲ ብምንም ነገር ዘይድንግጽ ተራ ፍጥረት ትገብርዮ ብድሕሪኡ ንዓደንግጸለይ ብግዲ ትብደንለኻ ሕማቕ ትዛረበንለኻ ደንግጸለይ ትኹትኩትዮ ንሱ እውን ዘይለመዶ ዘይረኣኽዮ ካብ የምፂሞ ክለምዶ በታ ዝፈሓር ኩሉ ዘውፃ ኩሉ መንገዲ ብኣቢሉ ይቕፅል ሕማቕ ነገር ክገብር ከሎ ማለት እዩ ከም ተግባሩ ቅለቱን ክብደቱን ሪኢኻ ንሽተን ነገር ተኾይኑ ተረዲእኻ ተሓልፎ ረዚል ነገር ተኾይኑ ድማ ክሳብ ባዕሉ ኣጥፍኤ ይቕረታ ክሳብ ዝብል ዘጥፍኦ ነገር ድማ ብደንቢ ሪላይዝ ክሳብ ዝገብር ዘይምፅባይ ንወዲ ተባዕታይ ናንዓቐካ ንክቕፅል ዝገብር ባህሪ እዩ ኣነ ገለገለ ኣለዋ ደቂ ኣንስትዮ ኣሕጉስ ዘብላኒ ተኾሬን ናይ ማንን ኮሬን እየን ሲሪየስ ኮይነን እየን ዝቐፅዓ ኣሚኑ በቃ ተረዲኡ ሪላይዝ ገይሩ ከምዚ ገይረ በዲለያ ኢሉ በዓሉ መፂኡ ይቕረታ ክሳብ ዝሓተን ናይ ማን ዝኹሪ ልቢ ከም ዘለወን ብግልፂ ዘርያ ደቂ ኣንስትዮ ኣለዋ ብጣዕሚ እየን ዘኹርዓኒ በቃ ደስ እየን ዝብላ ናይ ማን ክትኹሪ ከም ትኽእል ወዲ ክርድኦ ዝገብራ ኣለዋ ገለገለ ይኹን ድማ በቃ ተራ ዝኾነ ኩራ ክንሲ ተራ ንኽልተ ሰለስተ መዓልቲ ኢግኖር ትገብርኦም እሞ ሳልሳይ መዓልቲ ተዘይፅሒፉ ወይ ተዘይደዊሉ ትፈርሓ ባዕልኻ እናጎይኽን ከይድክን ድማ ሶሪ ጠፊኻ ድሓን ዲኻ ገለ እናበልክን ድማ መሊስክን ትፅሕፋ ወይ ባዕልኽን መሊስክን ትድውላ እዚ ወዲ ድማ በቃ ክትድውል ዳኾነት ምባዕላ ምስ ነፈሰላ ሰላም ምስኮነት ኣብድላይ ክትድውል እያ ኢሉ ንሓዘንኪ ንዝተሰማዕክ ስምዒት ከይር ዘይገብር ወዲ ተባዕታይ መልዩ እዩ እዚ ድማ ባዕልና ብዘልመድናዮም ልክዕዮም ከምዚ ዝገብሩ ስለዚ ከምዚ ዓይነት ባህሪ እውን ኣይተርእዩ ምእንታን ፅባሕ ንጎ ከይንዕበኪ ናመወዳእታ ነጥበይ ድማ ንኢሞሽን ኺ ከይር ከም ዘይገብር ናፈለጥኺ ስኢልከ ትፍቕራዊ ርክብ ንምቕፃል ሕዚ ንኣብነት ኣብ መንጎኹም ገለ ነገር ክፍጠር ከሎሲ ብዙሕ ግዜ ደቂ ኣንስትዮ ንገብረሉ ነገር ኣሎ ንነብዕ ሕማቕ ስምዒት ከም ዝተሰምዐና ብግልፂ ንዛረብ ዝተፈላለዩ ነገራት ነተግብር ኣብዚ ሰዓት እዚ ትክክለኛ ቋንቋ ናይ ዝተግባርና በቃ ተረድአኒ ተሰይረ ኣለኹ እዩ ውሽጢኻ ምዝራብ ክኸብዶ ከሎ ቃላት ምድርዳር ከኣበይ ከሎ ብስምዒት ከቢልክ ክትገልጽዮ ትፍተኒ ትነብዒ ሕማቓት ቃላት ትውርውሪ ኣብ ኢድክ ዘሎ ቁሕ ምስባር ክትጅምር ትኽእል ገለገለ ኣብዚ ሰዓት እዚ እትወዲ እንድሕዳ ዘይተረዲእኪ ገዲፍክ ዝኸይድ ተኾይኑ ስልክ ዝዓፅበልክ ተኾይኑ ደው ኢሉ ከመይለኺ ተረጋጊዕክ ዶ ዘይብለክ ተኾይኑ እዚ ወዲ በቃ በርግፀኝነት ንስምዒት ክንዕቕዎ ኣሎ በኸኸይ ይግድሾን ጓል እንታይ ይኹንክን ኣብ ዝኣተወ ክእተዊ ምንም ኣይመስሎ ኣብታ ናይ መጀመርያ መዓልቲ ከምዚኣ ክገብር ከሎ ናይ ማን ቼክ ትገብር የለኪ ናይ ማን ክትረሕዮ ዘለኪ ወይ ድማ ብቅድሚኡ ዘይምንባዕ ስምዒትካ ዘይምርኣይ ደኽመትካ ዘይምፍላጥ ሓደ ዋልዶ ኣለዋ ሞይተን እታ ነብዓተን ኣብ ቅድሚ ወዲ ጠበይ ይብላን ንምንታይ መስለኪ ከይለምድ እዩ ሎሚ ክትነብዕ ከለኽ ድንግፀልኪ እዩ ፅባሕ ክትነብዕ ከለኽ እንታይ ኮይና ኢሉ ክሓትት እዩ ብድሕሪኡ ግን በቃ ለሚድዎ ጠቕሊሉ ዓሪፉ ይስቕ ዝብል ባዕላ ምስ ሓሻ ሱቕ ክትብል እያ እዩ ዝብል ኣረ እንደውም ይስልችዮም ገለገለ እዮም ይስልችዮም ክትነብዕ ክትበክ ከለኻ ምንም ኣይመስሎምን ይስልችዮም እሞ ተኣዝያ ጨቅጨቃ ኢሎም ገዲፎም ክኸውን ይኸዱ ስለዚ ንብዓት ከይተልምድዮ ተልሚድክዮ ድማ ሓደ ግዜ ሸለል ክብለካ ከሎ እዋን ሙሉእ ብሙሉእ ተቐየሪ ታዲት ዋና ፀገምናሲ ውሳነ ንምውሳን ብጣዕሚ ኢና ርሑቓት ደቂ ኣንስትዮ ርሑቓት ኢና ውሳነ ከወስኑና ዝኽእሉ ተግባራት ንገብር ንትወዲ ንፀርፎ ብጣዕሚ ተቐይምና ከም ዝኾንና ንዛረብ ብዙሕ ነገር ነውፅእ ካብ ኣፍና ብድሕሪኡ ግን በቃ ሕዚ ወሲና ኣላ ክትበሃለ ከለኸ መሊስ ክፍቲ ቦታ ትርከቢ እዚና መብዛሕቲና ደቂ ኣንስትዮ ብደቂ ተባዕትዮ ክንነዓቕ ዝገብረናና ንብዓትኪ ኣይተልምድዮ እዞም ሎማዓንቲ ዝተዛረብኮ ነጥብታት እውን ሲሪየስ ኮይንኪ ውሰድዮም ዝዝንጥለክ ተልዩ ከም መፍትሒ ክኾኑ እዮም ኣብ ቀፃሊ ካሊእ ሓሳብ ሒዘልክን ክመፅእ ክሳብ ሽዑ ሰላም